እቲ ቤት መግቢ እሙር እዩ። ፋርስ ክንሱ ግና ካብቶም ዝበልዑ ዝነበሩ ሰባት ዝሰትዩ ይበዝሑ። ናይ ዕብዳን ቦታ እዩ ዝመስል፣ ግና ዕብዳን ክበሃል ከሎ ዝበዝሐ ሰብ ብምርጭኡ ዝኸዱ። ፈቲኻ እንተመጺኻዮም ድማ ከምቲ ትደልዮ ገይሮም የአንጊዶም ይሰዱኻ። ዓለም ዕጫ ድያ ምርጫ ኢሎም ብዙሓት ሰባት ይከኣትዑ። ብኡ መንጽር ድማ ነናቶም ርእይቶ የፍስሱ። መወዳእቱ ግና እቶም ምርጫ ዝበሉ ዳርጋ ብውሑድ ሚእታዊት እንተኾኑን ይዕወቱ። እምበርከ ክትውለድ ከለኻ ብምርጫኻ ኣይኮነን፣ ካብ ኮነ ዕጫኻ ክተልዕል ናብዚ ምድሪ ትቕልቀል። ልቢ እንዳገበርካ ምስ መጻኻ ግና እንሆ ሜዳ እንሆ ፈረስ፣ ዝሑልን ውዑይን ተቐሪቡልካ ስለ ዘሎ መሪጽካ ተሓጸብ። ስለዚ ምርጫኻ ባዕልኻ ካብ ወሰንካ፣ ዓለም ምርጫ ኢሎም ዝበዝሑ እንተተካትኡ መርትዖ ስለ ዝኾንካዮም ዕጫ ዝበልካ ክትሰዓር ግድን እዩ። በቲ ኩን በቲ ትመርጾ መንገዲ ብዝተኻእለ መጠን መንገዲ የማን መሪሑ ህይወትካን ህይወት ከባቢኻን ክቕይር ክኽእል ኣለዎ። እንተዘይኮይኑ ሰኣን ጽቡቕ ስጉምቲ ምውሳድ ኣሕ ናተይ ዕጫ እኮ እንዳበልካ ምምራር ፋይዳ የብሉን። ዝድንግጸልካ ሰብ ድማ የለን። ደሓን ኢልካ ዝመረጽካዮ መንገዲ እውን እንቅፋት ክበዝሖ ስለ ዝኽእል መስርሕ ናይ ህይወት ምዃኑ ኣሚንካ ኢድካ ካብ ምሃብ ተቖጠብ። እቲ ምንታይሲ ኪኖ ጸላም ብርሃን ወጋሕታ ስለ ዘሎ ካብ ኮነ ምናልባት ጌጋ እንተፈጺምካ ካብ ጌጋኻ ተማሂርካ ንቅድሚት ሰጉም እምበር ከይትርመስ። ብካልእ መንገዲ ግና ከምዚ ናይ ኤደን ዘይሓሰብካዮ ብዘይ ድሌትካ ውሳነኻ ምርጫኻ ሓደጋ ከጋጥም ይኽእል እዩ። ሓደጋ ግና ሓደጋ እዩ፣ ወዝሚ ድማ እዩ። ፈቲኻ ተምጽኦ ነገር እኳ እንተዘይኮነ ዋላ እኳ ናብ ዕጫ ገጹ ዝገማገም እንተኾነ ዕጫ ኢልካ ግና መደምደምታ ክትህበሉ ኣይትኽእልን ኢኻ። እቲ ምንታይሲ ከምዚ ናይ ኤደን ባዕልኻ ንሓደጋ ኣብ ዘቃልዕ ቦታ ተረዲእካ ዶ ከይተረዳእካ ክትጸንሕ ስለ ትኽእል። ኤደን ኣብ ማእከሎም ኮፍ ኢላ እንታይ እዚ እንዳበለት የማን ጸጋም ኣቕባሕበሐት። መሊሳ ድማ ነቲ ክዳና ተዓዘበት እሞ ብህይወታ ማዕረ ክንድኡ ዝተቐላለ ክዳን ተኸዲና ስለ ዘይትፈልጥ ብናይ ተፈጥሮኣዊ ቁሪ ዘይኮነስ ብስክፍታ ቁሪ ቁሪ ኣበላ። ብኸፋ እውን ነቲ ዳርጋ ናይ ውሽጢ ክዳና ከርኢ ቁሩብ ተሪፍዎ ዝነበረ ክዳን ጎቲታ ናብ ብርካ ገጹ ክትስሕቦ ሒኽ እንተበለት፣ ወዮ ክዳን ግና ንሱስ ስርሐይ ኣይኮነን ኢሉ ኣድማ ዝገበረ እዩ ዝመስል ወይከ ኣቕበጻ ደኣ። ክንዲ ዝኾነ እውን ኮፍ ኣባሃላ እግራ ምስ እግራ ኣጋጫ ኣማዕርያ ንፋስ ካብ ዝኣቶ ክትከላከል ጀመረት። ኣይጸንሐትን ግና መመሊሱ ዘገርም ነገር ክትዕዘብ ከኣለት። ኣወዳት መመጺኦም ካብተን ተደርዲረን ዝነበራ ሒዞም እንዳሰኣሙ እንዳደረዙ ክወስድወን ምስ ረኣየት ነገር ናይ ደሓን ከም ዘይኮነ ኣይሰሓተትን። ግና ሪጋኣ ዝበጽሐ መሰላን እታ ናብኡ ዘዳለውታ ጓል ምስ ሓደ መንእሰይ ወዲ እሙር ዕላል ሒዛ ጸኒሓ፣ በል ሎማዓንቲ ሓንቲ ሓዳሽ ጓል መጺኣትና ኣላ። ንኣኻ ክቡር ዓሚል ኢለ ኣጽኒሐያ ኣለኹ። ዋላ ሓደ ዘይትፈልጥ ጽብቕቲ ዘይተጣዕመት ጓል እያ፣ ግና ዋጋ ሕፍስ ክተብል ኣለካ እንዳበለት ነታ ክብርቲ ፍጥረት ጓል ሰብ ከም ንኣውደ ዓመት ዝተቐረበት በጊዕ ዋጋ ዕዳጋ ገበረትላ እሞ ዝርርቦም በቲ ናይ ኣዶም ቋንቋ ኣምሓርኛ ነይሩ። መወዳእትኡን መንእሰይ ብሕፍስ ዝበለ ገንዘብ ተሰማሚዑ ናብታ ኣብ ዜናታ ዓለም ኣትያ ተቕባሕብሕ ዝነበረት ኤደን ገጹ ብፍሽኽታ ጥዑም ግዜ ከሕልፍ እንዳተርኣዮ ኣበለ። ኮይኑ እውን ይሄቲ ጽብቕቲ ንዕነ በሊ ብኣምሓርኛ እንዳተዛረበ ኢዱ ሰደደ። ንዓይ ድዩ እንዳበለት ፈጠጠጥ ምስ በለት ግና መሊሱ፣ ሓፊርኪ ዲኺ ኣጆኺ? ሓዳሽ ምዃንኪ ደኣ ነጊራትኒ እንድያ፣ ግናሲ ጽቡቕ ገይረ ደሓን ክከናኸና ኣይትሰከፊ ምስ በላ፣ ዋላ ሓደ እኳ ክትርድኦ እንተዘይከኣለት የግዳስ ንዒ ምሳይ ደቅሲ ይብላ ከም ዘሎ ግን ኣይሰሓተትን። መመሻሸጢኣ ከምዚ ኢላ መመጸባበቂኻ ምኽንያት ንኸምኡ ምዃኑ ስለ ዝተሰወጣ ገለ ስጉምቲ ክትወስድ ከም ዘለዋ ምስ ነብሳ ተረዳድአት። ክሸይን መጻኹ ብምባሉን ተቐላጢፋ ናብቲ ክፍሊ ብምእታው ክዳና ቀያይራ ተኸዊላ ካብቲ ቤት መግቢ ተሰውረት። ኣወዳት ጸላእኹ እንዳበልኩስ እሞ ኸኣ ምስ እልፊ ገለመለ ምስኦም ጠንቀላዕላ ክብል ኣብ ምንታይ መንቀራቕሮ ነብሰይ ደርብየያ እንድዒ። ምዃነ ነዞም ኣብ ዕሸት ዕድመይ ዝተጻወቱለይ ኣወዳት ሕነይ ፈድየ ዋግኦም ክህቦም ነይሩኒ። እቲ ቤት መግቢ ድማ ግርም ምስ ኣወዳት ዘራኽበኒ ቦታ እዩ። ስለዚ ናይቲ ዘመራስሑኒ፣ ናይቲ ዝዓመጹኒ ኣወዳት ዘበሉ መቕጻዕቲ ክወሃቦም ኣለዎም። ጓል 17 ዓመት ናብ 18 ዝገማግም ዘለኹ እየ። ሻብዓይ ክፍሊ ከለኹ መምህር ብቐጻሊ እንታይ እዩ ዝብል ነይሩ እሞ፣ ብፍላይ ካብ 16 ክሳብ 20 ዕድመ ዘላ ግዜ ጽቡቕ ጌርኩም መጻኢኹም ተነጽሩላ ስለ ዝኾነ ጥንቅቕ በሉ ይብል ነይሩ። መጻኢየይ ዘነጽረለይ እኳ እንተነበረ፣ ሕጂ ግና በሪሁለይ ኣሎ። ነወዳት ዘበሉ ምብካይ ካልእ ዋላ ሓደ ስራሕ የብለይን። ሓንጎለይ ዘይበሰለ ይኸውን ግና ክፍኣት ንምስራሕ ምብሳል ኣየድልየካን እዩ። ሰብ ክነድቕ እምበር ከፍርስ ግዜ ኣይወስደሉን ድዩ ዝብል ነይሩ መምህር። ስለዚ በቃ ሕነ ምፍዳይ ስራሕ ኢለ ተታሒዘ ኣለኹ። ኣኸለ ኣርባዕተ ነጥቢ ኢላ ኣንፈታ ናብቲ ቤት መግቢ ደኣ ኣቕንዐት። ብነብሳ እውን ክጅመር ከሎ ደፋር ብኡ መጠን ድማ ኣስተብሃሊት እያ ዝነበረት። የግዳስ ንመሓዛኣ ምስ ሰኣነታ እሞ ኸኣ ኣብ ዘይትፈልጦ ሃገር በይና ኮይና ቀባሕባሕ ምስ በለት ብመጠሎ ተዳሒላስ ገና ጽቡቕ ገይራ ደልዲላ ከይረገጸት ከላ ድማ ተዓሚጻ ኩሉ ናይ ውሽጣ ብርትዐ ኣጥፊኦምላ እምበር ከምቲ ኣብ ሃገራ ዝነበረቶስ ንዝኾነ ነገር ኣይምሰነፈትን ነይራ። ሕጂ ግና ሕነ ምስ ሓሰበት ዝተበራበረት እያ ትመስል። ኣብቲ ኣፍ ደገ ቤት መግቢ በጺሓ ክትኣቱ ክትብል ግና ኤደን ዝብል ድምጺ ኣንፈታ ከም ትቕይር ገበራ። ጥውይ ምስ በለት እቲ ዝጸውዓ ሰብ ወዲ ገዝኡ ንሰብ ማለት እዩ እንዳጎየ ከይዱ ተጠምጢሙ ደጋጊሙ ሰዓማ። ብስንባደ ዋላ ሓደ ክትዛረብ ኣይተሰምዐትን። ኣቲ ኤዱ፣ ኣነ ኸኣ ብርሑቕ ርእየክስ ንሳ ድያ ንሳ እንዳበልኩ ደድሕረኺ ክመጽእ ጸኒሐ። ኣቲ ኤዱ፣ ኣበይ ደኣ ከይድኪ? ብሰንክኺ ገዛ ሰለሎ ከም ዝኣተወ መን ምስ ነገረኪ? ኣቲ ኤዱ፣ እውይ፣ ቤን ቤን ደኣ እንዳበለ ኣድራጋ ሕቶታት ምስ ኣቕረበላ፣ ካብቲ ስንባደ ብምውጻእ፣ ንፋለጥ ዲና? ምስ በለቶ፣ ትላገጽ ዘላ ስለ ዝመሰሎ ፍሽኽሽኽ ምስ ኣብዝሐ፣ ሓድሽ ሜላ መላለዪ ምዃኑ ድዩ ገዲፋቶ ብግስ ምስ በለት፣ እንታይ እያ ትብል ዘላ እንዳበለ፣ እዋእ ኤዱ፣ ረሲዕኽኒ ዲኺ? ሕራይ እስከ ንዓይስ ረስዒ፣ ሳሚ ዒስሮም ከ ገለመለ ምስ በላ፣ የሕመካ ድዩ? ኣይፈልጦምን ይፈንወኒ ግዳ። ፈንጺጋቶ ብግስ በለት። ዋእ፣ እዚ ደኣ ዘይከውን ገለ ኮይና ኣላ ማለት እኮ እንዳበለ ቴሌፎን ኣውጺኡ ንሳሚ ብምድዋል ደድሕሪኣ ኣትዩ የዕንቱ እኳ ናብቲ ዕሙር ሰብ እንተለኣኸ ክርኢ ኣይከኣለን። ናበይ ደኣ ከይዳ እንዳበለ ቀባሕባሕ ክብል ጸኒሑ ኣብ ነጻ መንበር ከይዱ ሳሚ ክሳብ ዝመጽኦ ኮፍ ኢሉ ክጽበ ጀመረ። ከይጸንሐ ግዳ ዘይእመን ነገር ክዕዘብ ከኣለ። እታ ከማን ሳሚ ኣብ መንገዲ ረኺቡ ሒዝዋ ንገዝኦም ዝመጸ ጓል፣ ከምተን ኣብኡ ዳርጋ ጥራሕ ነብሰን ናብዝን ናብትን ዝብላ ዝነበራ ኣዋልድ ተኸዲና ምስ ረኣየ፣ ተጋግዩ ከይከውን ደጊሙ ደጋጊሙ ዓይኑ ሓስዩ ምስ ጠመተ ዝተቐየረ ነገር ክዕዘብ ኣይከኣለን። እንታይ እያ ትገብር ዘላ እንዳበለ ብፍጥነት ናብኣ ብምኻድ፣ እዋእ ኤዱ፣ እንታይ ደኣ ምስ በላ፣ ኣንታ ሰብ፣ የሕመካ ድዩ? ኣይፈልጠካን እየ ምሽ ኢለካ፣ ዘይትምህረኒ ምስ በለቶ፣ ከመይ ኢሉ እሞ ክገድፋ? ኣብዚ ጥራሕ ስራሕ ጀሚረ ኢኻ ትብለኒ ምስ በላ፣ ይምልከተካ? ገጽ ክትህቦ ስለ ዝደለየት እያ ከም ዘይትፈልጦ ኮይና ትዋሳእ ዘላ። በቲ ሓደ ድማ ሕነ ክትፈዲ እንተኾይና ምስ ሳሚ ክትቀርብ የብላን። ምናልባት ንኡ ከይትጎድኦ ስለ ዝፈርሐት እያ። ኣሕ፣ ኣብዚ ዲና ተባጺሕና እንዳበለ ከሎ፣ እታ ኣቐዲማ ኣዳልያታ ዝነበረት ጓል ብጽፍዒት ንኤደን ኣላደደታ እሞ፣ ኣቲ ረሳሕ፣ ኣንቶይ ምስ ዓሚለይ ኣባኢስክኒ ናበይ ከይድኪ? ሕጂ ኸኣ ቤን ቤን ኣቲኺ እንዳበለት ምስ ኣጓጠጠትላ፣ ወዲ ገዝኡ ንሳሚ ብዝረኣዮ ነገር ስለ ዝሓረቐ፣ ነታ ጓል ግርም ገይሩ ብጽፍዒት ኣላዲዱ፣ ነታ ማርማር ኢልዋ ገጻ ትደርዝ ዝነበረት ኤደን ጎቲቱ ናብ ደገ ሒዝዋ ብምውጻእ፣ ናይ ኣጋጣሚ ታክሲ ሰብ ክተውርድ ደው ምስ በለት፣ ቅያር ናይቲ ዝወረደ ብሓይሉ ጎቲቱ ምስኣ ብምድያብ ንቅድሚት ክኸይድ ንመራሒ መኪና ኣዘዞ። ኤደን ግና ከፊታ ክትወጽእ ትቃለስ ነበረት። ናበይ ማይ ክትከድን ኢኺ? ናብ ሳሚ ከረክበኪ፣ ሽዑ ኣብ ኢዱ ምስ ኣተኺ ናብ ድላይኪ ትኸዲ ብምባል ሞባይሉ ኣውጺኡ ናብ ሳሚ ብምድዋል ገዛ ክጸንሖ ሓበሮ። ሳሚ ድሮ ተቃሪቡ እኳ እንተነበረ፣ በታ ኮንትራት ታክሲ መሊሱ ኣንፈቱ ቀይሩ ንገዛ። ናይ ኣጋጣሚ ኮይኑ ዳርጋ ብሓደ ኣብ ኣፍ ደገ በጽሑ። ሳሚ ርኢ ምስ ኣበላ ብጣዕሚ ሰንበደ። ንሳን ክዳናን ኩሉ ምሉ ምስቲ ስምዒቱ በቃ ተሓወሱ። በቲ ሓደ ናፍቆት፣ በቲ ሓደ ድማ ናይ ኩነታታ ጠፊኣት ከሎም ብናፍቆት ዝተሰቃዩ በዓሉ እዩ ዝፈልጡ። ኤደን ዋላ እኳ ንሳሚ ምስ ረኣየት ገለ ስምዒት እኳ እንተተሰምዓ ግና ገጽ ክትህብ ኣይመረጸትን። እንተ ደኣ ሳሚ ሳሚ ኢላ ሕነ ናይ ምፍዳይ ጉዳያ ከም ሳሙና ሓቂቑ ክተርፍ እዩ። ክንዲ ዝኾነውን እንዳጎየ መጺኡ ክሕቅፋ ክብል ብኣእዳዋ ድፍእ እንዳበለት "መን ኢኻ ንስኻ?" ምስ በለቶ ንወዲ ገዝኡ እንዳጠመተ ብኣግርሞት "እዋእ ኤዱ ጋጊኽኒ ዲኺ? ሳሚ እኮ እየ፣ ከመይ ከመይ እዩ ደኣሉ ክዳንኪ?" እንዳበለ መላእ ኣካላታ ተዓዘበ። "መን ሳሚ? ኣይፈልጠካን እየ። ብሓይሊ ጨዊኹም ገለ ክትገብሩ ደሊኹም ምሽ?" ኢላ ነቲ ገዛውቲ ብዓወት ክልተ ምስ ገበረቶ "እንታይ እያ ትገብር ዘላ?" እንዳበሉ ብስንባደ ሳምን ወዲ ገዝኡን ናብ ኣፋ ምእባስ ተጓዩ።